زولدك كم صاعلت Happy birthday to you بالحوس لديك Happy birthday to you بالحوس لديك Happy birthday 30 عمت يقرخي نصنع حدا تأمن دو تخونين بس لو تبع سن ሰላም ናይ ቻናልና ቤተሰብ እንኳዕ ናብ ትፈትዎ ቻናልና በሰላም መጻኹም እናበልና ለሙውን ከምቲ ሁሉ ግዜ ኣብ ተዋስእቲ ዘሎ ውዑይ ዜና ሒዝና መጺና ኣለና ብዛዕባ ኣያጀኮር ዝገርም ህይወት ዝገርም አከባብራ በዓል ልደት ሒዝናልኩም ፍሉይ ነገር ክንነግረኩም ኢና እሞ ምሳና ጽንሑ ምስ ኣያጀኮር ሃፒ ብርዝደይ ክነኽብር ዝገርም ህይወት ፍታነገስ ወይ ማያየተር ኣብሩኽ ተጻርየ ዕድመ ጆከር ክነግረኩም ሓቢርኩም ናጽንሑ تقعما يقعما أتودي هميلي ولا تقمن من مهنني خامها عين تأتي بكا خميلي أنا فوق خالي كيف ፍታነገስ አረጋዊ ወይ ከዓ ኣያጀኮር ኣብ ዓዲግራት 06 ቀበሌ ተወሊዱ ዝዓበየ ኮይኑ ኣብ ግዜ ቁልዕነቱ ኣብ ትምህርቲ ብጣዕሚ ረባሽን ጎበዝን ከም ዝነበረን ኣቦ ግን ብሰንኩ ብዙሕ ግዜ ናብ ትምህርቲ ቤት ተመላሊሶም እዮም ኣያጀኮር ንመጀመርታ ግዜ ናብ ትወና ዝኣተወሉ ብምዕባይ ሓፍቱ ኣይናለም ኣረጋዊ ከምኡውን ብምንኣሳ ሙና ኣረጋዊ ትዕበ እዩ ናብ ኣብ ግዚኡ ዝነበረ ጸንማት ይቀንጠጥ ባህሊ ቡዱን ጀመረ ገና ሳልሳይ ክፍሊ እናሃለወ እዩ ነይሩ ናብቲ ባህሊ ቡዱን እውን ተጸንበረ ዋሳእነት ሞያ ከኣቱ ዓብይ ተጽዕኖ ዝፈጠረሉ ኣቦ ናይ ግጥሚ ደራሲ ምዃኖም እውን ዓብይ ተጽዕኖ ፈጢርለ ይብል ኣብ ዳገር ለሙን ዳርጋ ኩሎም ቤተሰቡ ኣሳቲፉ እዩ ኣቦ እውን ከም ሃፍታም ኮይኖም ተዋሲኦም ምዕባይ ሓፍቱ ሙና እውን ከም ትዕበ ኮይና ኣብ ዳገር ለሙን ተዋሲኦም እዮም ዳርጋ ሙሉእ ቤተሰብ ኣቦ ሓፍት ባዕሉ ጆከር ተዋስእት እዮም ዝቐረየት ኣብ ገዛ እኖ ጥራሕ እምበይ ቤተሰብ ሙሉእ ኣብ ዳገር ለሙን ተዋሲኦም እዮም እቲ ዝገርም ግን ፍታነገስ አረጋዊ ከኣእምሮ ብላዕሊ ዝኾነ ፈተናን ፍቅራዊ ህይወትን እዩ ዘለዎ ድሕሪ ዝሓጻር መሸጋገሪት ዕድሙኡን ዘፍቀሮን ዝወለደሉ ግዜን ዝርዝር ኣለና ብጣዕሚ ዝገርም ታሪክ ምሳና ጽንሑ በእንግሊዝኛ ኛኙ Tylo يوم زورا أورو is perfect of زورا أورو يا ما جميرو يوم you are كده فوق جحنا بوجن ኛኙ ኣያጀኮር ንመጀመርያ ግዜ ምስ በዓል ቤቱ ረህዋ ኣብ ኮሌጅ ስነ ጥበባት ትግራይ እዮም ተራኺቦም ረህዋ ተምሃሪት ስነ ጥበብ ትግራይ ኣብ መቐለ ዝርከብ ኮሌጅ ምስፍሽ ኣያጀኮር ኣፋሊጥዋ ጀኮር ካብ ዓዲግራት ትምህርቲ ኢሉ መጽኡ ንበይኑ ገዛ ተኻርዩ እዩ ዝመሃር ነይሩ በኣጋጣሚ ምስ ረህዋ ምስ ተፋለጠ ግን ናብቲ ተኻሪዎ ዝነበረ ገዛ እውን ትመላለስ ብሓደ እውን የጽንዑን ይረዳድኡን እኳ እንተነበሩ ብዘይሓሰብዎ ኣጋጣሚ ግን ኣብ ፍቕሪ ዓለም ኣትዮም እዮም ድሕሪ ብዙሕ ቅርርብ ዳርጋ ሳውን ናብታ ዝተኻርያ ገዛ እናኸደት ፀብሒን ትሰርሐሉ ክዳን ተሓፀሉ ኣብቲ ኣጋጣሚ እዩ ዘይሓሰብዎ ገና ኣብ ንኡስ ዕድሞኦም ብፍቕሪ ተሳዒሮም ብሓደ ምሕዳር ጀመሩ እቲ ናይ ትምህርቲ ዓላማ እውን ተረሲዑ ትምህርቲ ብቻ ዘይኮነስ ቆልዓ እውን ከም ዝጥነስ እዩ ኣምሂርዋ ዘይሓሰብዎ ፍቕረን ረህዋ ጥንሲ ኣጋጢምዋ በዚ ዝደንገጸ ኣያጀኮር ገና እንኳን ንውላድ ንባዕሉ ዝብላዕ ዘይነበሮ ኣብ ዓብይ ድንጋጸ ወደቓ መዓስ እዚ ጥራሕ በዓልቲ ገዝኡ እውን ብሰንኪ ጥንሲ ትምህርቲ ኣቋረጸት እዚ ሓሰቦ ገና ወዲ 21 ዓመት እዩ ኣብ ቆልዓ ኮይኑ ብዙሕ ፈተናን መከራን ክሓልፍ ግድን ኮይኑ እቲ ዘሐጉስ ግና ኣብቲ ሰዓት ልቦንኡ ንቕድሚታ ንሂሩ እታ ናይ መጀመርታ ጓሉ ዮዳሄ ኢሉ
ትርጉሙ ከዓ እግዚአብሔር ይፈልጥ ማለት እዩ ዋላ አይቸግረና ጽባሕ ጽቡቅ ክኾን እዩ ብምባል እቲ ጽንሲ ንክውለድ ወሲኑ ንሆ ሆዳሄ አርጋው ተወዲዳ ከምቲ ዝበላውን እግዚአብሔር ፈሊጥሉ አጋጣሚ ገሪእሙን ተጀሚሩ ጽቡቅ ዕድል ኦዲየንስ እውን ረኺቡ ሃፍቲ እውን መጽኡ ቆልዓ ብጣዕሚ ዝፈቱ ተሎይሉ እውን ካልኣይ ደጊሙ እቲ ግዜ ጥበብ ዋጋ ስለ ዝኸፈለቶ ብህዝቡን ገሪእሙ ስለ ዝተፈተየ ካልኣይ ወዱ ከበኪን ፍታ ነገስ ኢልዎ እዚ ማለት እውን ዜና ጥበብ ማለት እዩ ሕዚ እውን ናይ ዶንጎየን ሳልሳይ ቆልዓ ወለደ እታ ሳልሰይቲ ጓሉ ዕፅዋን ክባል ምስ ተፈንፅሐ ካብ ጸልማት ናብ ብርሃን ተሻጊርና ክብል ሉሲያ ኢልዋ ሉሲያ ማለት ብርሃን ማለት እዩ አያጀኮር አዋጻጻ ስም በቀዳምነት ቻናልና ሰሪዕና የለና أسور يفتحنا وبروح معلتي سنة معلتي قبرنا واو أتمنى كاس تخويني هذا أمين زي الكان زي سمعك مقرأ أمين قرأك እቲ ዝገርም ግን ብዙሓት ሰባት ዘይኣምንዎ ነገር ኣያጀኮር ዕድመ እዩ ብዙሓት ልዕሊ 30 እዮም ዝግምቱኒ ዝበላ ኣያጀኮር እቲ ዝገርም ግን ካብ ዳገሪኦምን ካብ ጓል ዘይገም ቆፂሉ ብዕድመ ዝነኣሰ እዩ ኣቦ 3 ቆልዑ ኣያጀኮር ገና ልሙዓንቲ ዕለት 19 ወርሒ 2017 እዩ 28 ዓመት መሊኡ ገና 30 ዓመት ክመልእ 2 ዓመት ይተርፎ ማንም ሰብ ኣይኣምነንን እዩ ዝብል ጀኮር እቲ ተኸለክለኒ ዕድመይ ግን 28 እዩ ኢልና ንስኻትኩም ከ እንታይ ትብሉ እስቲ ሓሳብኩም ኣብ ኮሜንት ኣቐምጡ ብስም ቻናልና እውን ንኣያ ጀኮር እንኳዕ ተወለድካ ክንብል ንፈቱ ኩላኹም ኣብ ኮሜንት ሃፒ በርዝዴይ ፈሽልኩም ሰናይ ትምኒቱ ግለጹሉ ይቐኒልና تعي بوش أخذ جولة اليوم. طيب هو. اسمع بايا جوكر. أبيات. ومتى أخذ بايا جوكر تبع لكم. واحد. جوكر ما يتسي. أو كل زعتي ما يسمو. أو كل زعت تاهيل دوش. سمزي. معري. بس وإذا بقعد لي سلازبلكم زي اسمه دمنا مخارج زعلنا لنا لا أتصرف بلكم يجني معري. تاي شفتني ما. أي. أيان مرر البيت هلا مرر نصر مرر المين تاي من النمانيت مش هتشات انت جوّناي تاي اخي شنو كان كي هابنيا انا دوعيلو انا بيته انا دوعيناتكم غير مسكين ما يوعيناتكم انا بيته من يت مش نحي كونو كوي تمني ونيتا سمعسكي نندس خش انك بك انت حزك قوني انك توعني